ኣምላኽ ክትምዕደናን ክትመኽረናን ጸኒሕካ ኣለኻ። ሕጂ እውን እንሆ እግዚኣብሔር ኣምላኽ ተሪፉ ዘሎ ግዜና ንዓኻ ነረክበካ ኣለና። እንሆ ብስም ወድኻ ኢየሱስ ክርስቶስ ሎም መዓልቲ እግዚኣብሔር ኣምላኽ ካብቲ ቃልካ ዝተላዕለ እግዚኣብሔር ኣምላኽ ጾርና ኩሉ ክራገፍ እስኻ ክትረድኣና ንጽሊ ኣለና። ኣብ ነፍሲ ወከፍና ኸዓ እግዚኣብሔር ኣምላኽ እዚ ህያው ዝኾነ ቃልካ እግዚኣብሔር ኣምላኽ ከተቐምጦ፣ ሓወይ ካባይ ይበልጽ፣ ሓፍተይ ካባይ ትበልጽ፣ ናይ ትሕትና መንፈስ እግዚኣብሔር ኣምላኽ፣ እቲ ኣብ ክርስቶስ ዝነበረ ሓሳብ እግዚኣብሔር ኣምላኽ ኣብ ነፍሲ ወከፍና ክኸውን እጽሊ ኣለኹ። ስለ ኩሉ ነገራት ተመስገን፣ ስለ ግዜና ተመስገን። ብስም ኢየሱስ ኣሜን። እግዚኣብሔር ባርኩም። ነዊሕ ግዜ ይሕዘኩም እኔ፣ ምኽንያቱ ናይ ኣሕዋትና ኸዓ ኣዝዩ ደስ ይብለኒ። እግዚኣብሔር ተመስገን ይኹን። ዌልካም። ብጣዕሚ ኣብ ማእኸል ኣሕዋትካ ከምዚ ኢልካ ክትመጽእ ቁሩብ ጸቕጥታት ዝገብር ይኸውን። እግዚኣብሔር ግን ሰናይ እዩ። እግዚኣብሔር ተመስገን ይኹን። ኩሉ ግዜ ዝረድኣኒ እግዚኣብሔር ሎሚ እውን ክረድኣኒ እግዚኣብሔር ተመስገን ይኹን። ምኽንያቱ ኣብቲ ቅድሚ እግዚኣብሔር ክትቀርብ ከለኻ እንታይ ሒዝኩም ትቐርብ፣ እንታይ ሒዝና ንመጽእ ኣይትበሉ ኢልና እግዚኣብሔር ተመስገን ይኹን። እሱ ክቕድም ከሎ ነገራት ይኸውን። እግዚኣብሔር ተመስገን ይኹን። ካብ ማንም ግዜ ኢሉ ዓንቶ ይዝምር ነይሩ ሓውና። ካብ ማንም ግዜ እዚ ሰዓት እዚ ትዝምረሉ ሰዓት ዘይክኾነ ክመስለካ ይኽእል እዩ። ካብ ማንም ግዜ ግን እዚ ሰዓት እዚ ኢና ናብ ቅድሚ እግዚኣብሔር ክንቀርብ ዝግባኣና። ካብ ማንም ግዜ እዚ ሰዓት እዚ ምስ እግዚኣብሔር ኮነክት ክህልወና ዝግብኦ ሰዓት ማለት እዩ። እግዚኣብሔር ተመስገን ይኹን። ምኽንያቱ በቲ እንሓልፎ ዘለና፣ በቲ እንሕዞ ዘለና፣ በቲ እንሪኦ ዘለና ተኣሲርና ክንተርፍ ዘይኮነሲ ናብ ቅድሚ እግዚኣብሔር መጺና፣ ጾር ሒዝና መጺና ናብ ቅድሚ እግዚኣብሔር፣ ናብ ናይ እግዚኣብሔር ዕላማ ክንመጽእ እግዚኣብሔር ክረድኣና እዩ። እግዚኣብሔር ከኣ ይመስገን። እግዚኣብሔር ተመስገን ይኹን። ዌልካም፣ ክቡራት ኣሕዋተይ፣ እግዚኣብሔር ይባርኩም። ነፍሲ ወከፍና ከኣ እግዚኣብሔር ተመስገን ይኹን። እተን ካብ ርሑቕ ገሽክን ድቐንኽን ፓስተር በዓልቲ ቤቱ ስለ ዝኾነ ስጉስ እያ ኣቢልዋ ሓሊፉስ ከም ገለ ዌልካም ስምረት፣ እንቋዕ ደሓን መጻኺ። በቃ። ምኽንያቱ ኣሕዋትካ ገሾም ይኹን ክበኽሩ ከለዉ ሲ ድጎድለካ ነገራት ኣሎ። ስለዚ ነፍሲ ወከፍና ዌልካም ዕዱማት ኢና ማለት እዩ ነዚ መዓልቲ እዚ። እግዚኣብሔር ተመስገን ይኹን። ንእሽ ዝበለት ቃል እየ ሒዘልኩም መጽየ ዘለኹ። እግዚኣብሔር ተመስገን ይኹን። ናይ እግዚኣብሔር ግን ሓንቲ ቃል ንዘመናት ተሳግር ቃል እያ። እግዚኣብሔር ተመስገን ይኹን። ኣነ ድኹም ክኸውን ይኽእል እየ፣ ቃል ኣምላኽ ግን ኣይደክምን እዩ። ኣነ ንእሸይ ክኸውን ይኽእል እየ፣ ቃል ኣምላኽ ግን ንእሸይ ዝበሃል ነገራት የለን። ብዝተፈላለየ ነገራት መጺኡ እቲ ንዓኻ ኢልካ ዝወሰድካዮ ቃል እሱ እዩ ደሳግረካ። እግዚኣብሔር ተመስገን ይኹን። ስለዚ እንታይ እያ ትብል እታ ኣርእስቲ ሂበያ ዘለኹ? ንእግዚኣብሔር ሃዲእካ ተጸበዮ። እግዚኣብሔር ተመስገን ይኹን። ሎሚ እዚ ዘመን እዚ ንሪኦ ኣለና፣ ብዙሕ ደሸብር፣ ብዙሕ ዘሸግር፣ ብዙሕ ተስፋ ዘቑርጽ፣ ብዙሕ ላዕልን ታሕትን ዘለዎ ኩነታት ኢና ዘለና። ኣብ እግዚኣብሔር ሎም መዓልቲ ግን ክንሃድእ ኢና። እግዚኣብሔር ተመስገን ይኹን። ነቲ ናይ እግዚኣብሔር ቃል ሃዲእና ክንቅበሎ ኢና። እግዚኣብሔር ተመስገን ይኹን። ነቲ እግዚኣብሔር ዝብለና፣ ንሕና ሰባት ዝብሉና ዘይኮነሲ እግዚኣብሔር ዝብለካ ኢኻ ሓወይ። እግዚኣብሔር ተመስገን ይኹን። ሰባት ዝብሉኻ ዘይኮነሲ እግዚኣብሔር ዝብለካ። ነቲ ናይ እግዚኣብሔር ቃል ሃዲእካ ክትጽበዮ ከለኻ ዝኸውን ነገራት ኣሎ። እግዚኣብሔር ተመስገን ይኹን። ኣብቲ ተዓጽዩ ዝነበረ ክኽፈት እንተ ደኣ ኮይኑ፣ እቲ ተስፋ ደቑረጸካ፣ እቲ ንዘመናት ደሊኻ ዝሰኣንካዮ፣ ሎም መዓልቲ ብትዕግስቲ ክትረኽቦ እግዚኣብሔር ይደልየካ ኣሎ። እግዚኣብሔር ተመስገን ይኹን። ምኽንያቱ እግዚኣብሔር እዚ ዝብል ቃል እዩ ሂብና ዘሎ። እግዚኣብሔር ተመስገን ይኹን። እንታይ ኢለ ጽሒፈ ኣለኹ መሲልኩም? ንእግዚኣብሔር ሃዲእካ ምጽባይ ማለት ዋጋ ከም ዘኽፍል ትጽቢት መቸም እትረፍ ካብቲ ሰማይን ምድርን ዝገበረ እግዚኣብሔር ዓቢ ነገር እትጽበዮ፣ ካብዛ ሓደ ሰብ ዓርክኻ፣ ካብ መሓዛኻ፣ ካብቲ ምሳኻ ለይትን መዓልትን ዝውዕል ሰብ፣ ካብቲ ኩሉ ግዜ ትፈልጦ ሰብ ከማን ክትጽበ ከለኻ ትጽቢት ቀላል ኣይኮነትን እዩ። ሙሉእ መዓልቲ ደቂስካ ክትውዕል ኣብ ገዛ ጸገም የለን። 5 ደቂቕ ተጸብየኒ እንተ ደኣ ኢልካ እሞ እንተ ደኣ ደንጉይካ ግን በቃ ኣንጸርጺርካ ወጺእካ ኣለኻ፣ ገዲፍካዮ ወጺእካ ኣለኻ። ትዛረቦ ኣይትፈልጥን ኢኻ። ምኽንያቱ ምጽባይ ትዕግስቲ ዝደሊ እዩ ማለት እዩ። ሎሚ ሃዲእና ነቲ ናይ እግዚኣብሔር ደኣ እሞ ስጋዕ ክንደይ ደይንሃድእ? ናይ ሰብ እኳ ክንጽበዮ እንድሕር ደኣ ዋጋ ዘኽፍለና ኮይኑ፣ ናይ እግዚኣብሔር ክንጽበዮ ከኣኒ ዋጋ ብዝኸፈልናዮ መጠን ዓስብና ብዙሕ እዩ ዝኸውን። እቲ ህድእ ኢልካ ትረኽቦ ነገራት ናይ እግዚኣብሔር ዓስብኻ ብዙሕ እዩ። እግዚኣብሔር ተመስገን ይኹን። ኣብ መዝሙር ዳዊት 37፣ 3 ስጋብ 7 ከም መበገሲ ጥቕሲ ገይረዮ ዘለኹ። እግዚኣብሔር ተመስገን ይኹን። ቀዳማይ ኢለ ኣቐሚጠዮ ዘለኹ ኣብ መዝሙር ዳዊት 37:5፣ እግዚኣብሔር ተመስገን ይኹን። መገድኻ ንእግዚኣብሔር ኣማዕቁቦ፣ ኣብኡ ተወከል፣ ንሱ እውን እንታይ ከስልጠልካ እዩ። እግዚኣብሔር ተመስገን ይኹን። መንገድኻ ናብ መን ኣማዕቁቦ? ናብ እግዚኣብሔር ኣማዕቁቦ። ኣብኡ ተወከል፣ እሱ ኸዓ ከስልጠልካ እዩ። እታ ካብ 3 ስጋብ 7 ስለ ዝበልኩኹም ሓዋዊሰን እየ ዘለኹ። ምኽንያቱ እታ ቁፅሪ 5 እየ ከንብብ ጸኒሐ። ሕጂ እግዚኣብሔር ተመስገን ይኹን። ቁፅሪ 3 ኣይኮንኩን፣ እግዚኣብሔር ተመስገን ይኹን። ምኽንያቱ መንገድኻ ናብ እግዚኣብሔር ኣማዕቁቦ፣ ኣብኡ ተወከል፣ ንሱ ኸዓ ከስልጠልካ እዩ። እቲ ደስልጥ ኣምላኽ ከስልጠልካ ከሎ ማለት እዩ። እግዚኣብሔር ተመስገን ይኹን። ድጎድለካ ነገራት የለን ማለት እዩ። ሃዲእካ ክትጽበ ከለኻ ናይ እግዚኣብሔር ኣማዕቂብካዮ ናብ እግዚኣብሔር፣ ናብ ሰማይን ምድርን ዝገበረ እግዚኣብሔር፣ ነቲ ኩሉ ዝኽእል እግዚኣብሔር ጾርካ ሂብካዮ። እንታይ ክትገብር ይግባእካ? ክትቀስን ይግባእካ። እግዚኣብሔር ተመስገን ይኹን። ክንቀስን ይግባአና እዩ ማለት እዩ። እግዚኣብሔር ተመስገን ይኹን። ሎሚ ንደቅና ንልቀቆም ብሩኻት ኣሕዋተይ። ካብቲ መሓዝ፣ ካብቲ ጨኩና ንሕዞም ዘለና ወይ ካብቲ ሒዝናዮም ኣነ ሳላ ከምዚ ዝገበርኩ እየ፣ ኣነ ከምዚ ስለ ዝገበርኩ እየ ዝበሃል ነገራት ዘይኮነሲ ናብ እግዚኣብሔር ክንለቆም እግዚኣብሔር ተመስገን ይኹን። ምኽንያቱ እግዚኣብሔር ተመስገን ይኹን። መንገድኻ ኩሉ፣ ሓሳብካ ኩሉ፣ ተግባርካ ኩሉ ናብ እግዚኣብሔር ኣሕሊፍካ ክትቦ ከለኻ እግዚኣብሔር ከዓ ሕልፍ ኢሉ ክሰርሖ ከሎ ክትርኢ ኢኻ። እግዚኣብሔር ተመስገን ይኹን። ኣብ ቀዳማይ ጴጥሮስ 5:7 ከምዚ ድብል ቃል ኣሎ። እግዚኣብሔር ተመስገን ይኹን። ኢየሱስ ክርስቶስ ጎይታ እዩ። ቀዳማይ ጴጥሮስ 5:7 ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ። ንሱ ይሓልየልኩም እዩ እሞኒ ንኹሉ ሓልየትኩም ኩሉ እስኪ በልዎ። እግዚኣብሔር ተመስገን ይኹን። ኩሉ ዝተርፍ ነገራት በቃ ሓደ ሓደ ነገራት ተስፋ ቆሪፅካሉ፣ ኣርባዕተ ነጥቢ ጌርካሉ፣ ድቐቢፅካዮ፣ ድሕሪ በኋላ ምፅላይ እውን ትርስዖ ነገራት ኣሎ። ሎም መዓልቲ ግን ኩሉ ሓልየትኩም እዩ ድብለና ዘሎ። ሓደ ብዘይተረፈ ብዘይጎደሎ ኩሉ እቲ ተሸኪምኩማ ዘለኻ እቲ ለይቲ ክትዝክሮ ከለኻ ሓደ ሓደ ነገራት መቸም ከምዚ ኸማይ እንተ ደኣ ኮንኩም ክትዝክሮ ከለኻ ዝርህፀካ ነገራት ኣሎ። ክትዝክሮ ከለኻ ሲ ካብ ኩቱር ጭንቀቱ ሲ የርህፀካ፣ ንኣካላትካስ ምንቅስቃስ ጋብ ትስን። ስለምንታይ? ካብ ብዝሕቲ ሽግራትን መከራታትን፣ ካብቲ ብዝሕቲ ጸበባን ማህረምትን ማለት እዩ። ሎም መዓልቲ ግን እግዚኣብሔር ይብለካ ኣሎ፣ ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ። እግዚኣብሔር ተመስገን ይኹን። ኣብ ፊልጲ 4 ካብ 6 ስጋብ 7 ኸዓ ማለት ቅልጥፍ ቅልጥፍ እየ ዝብል ዘለኹ። እግዚኣብሔር ተመስገን ይኹን። ምስታ ግዜና ክንካውና እግዚኣብሔር ተመስገን ይኹን። ኢየሱስ ክርስቶስ ጎይታ እዩ። ሎሚ መዓልቲ ናይ እግዚኣብሔር ነገራት ሒዝና ክንወፅእ ኢና። እግዚኣብሔር ተመስገን ይኹን። እግዚኣብሔር ይዛረበና ኣሎ። እግዚኣብሔር ተመስገን ይኹን። ብደቅና ክዛረበና ጸኒሑ፣ ብሉላ ሓፍትና ክዛረበና ጸኒሑ። እግዚኣብሔር ተመስገን ይኹን። ሩት ዝረአ ነገራት እኮ የለን። ኣምላኽኪ ኣምላኸይ ክትብል ኮላ ዝረአ ነገራት የለን። ምኽንያቱ ኣብ ናእምን ተዳሪኻ ምንም ተስፋ ዘለዎ ነገራት ኣይኮነን። ነቲ ሰማይ ዝፈጠረ ኣምላኽ ክትኣምን ከለኻ ግን ኣምላኽካ ኣምላኸይ ኢልካ ክትስዕብ በቃ ትብዓት ኢኻ ትረክብ። ሓይልኻ ይሕደስ፣ ትብዓት ትረክብ፣ ትጎይ፣ ኣይትሕለልን ኢኻ። ከምኡ ኢሉ ኣሎ ቃል ኣምላኽ። እቶም ንእግዚኣብሔር ዝጽበዩ ኢልዎ ከም ንስሪ በኽናፊ ድይብ እዮም። በቃ ይጎዩ፣ ኣይሕለሉን እዮም። ምኽንያቱ ንኣምላኽ ስለ ዝተጸበዩ፣ ካብ ነገራት ኣይኮነን። ስለዚ እግዚኣብሔር ተመስገን ይኹን። ኣብ ፊልጲ 4:6 7 ከዓኒ ከምዚ ዝብል ቃል ኣሎ። እግዚኣብሔር ተመስገን ይኹን። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ። እግዚኣብሔር ተመስገን ይኹን። እምበር ብኽእለትካ ሰላም ደድቃስ ነገራት የለን። ስለ ጥበብካ ትሓልፎ ነገራት የለን። ድሌትካ ዘበለ ግን ብጸሎትን ልማኖን ምስናይ ምስጋና ኣብ ኣምላኽ ከተቕርቦ ከለኻ፣ ናብቲ ሰማይን ምድርን ዝገበረ እግዚኣብሔር፣ ነቲ ኩሉ ዝኽእል እግዚኣብሔር፣ ነቲ ነዚ ዘደንቐካ ዘሎ ኣብዚ ዓለም ክሰርሕ ኣእምሮ ዝሃበ ዝፈጠረ ሰብ፣ ንሰብ እኮ እግዚኣብሔር ይፈጢርዎ። ነዚ ንድነቐሉ ዘለና፣ ነዚ ናይ መሬት ኩሉ ንድነቐሉ ዘለና፣ እቲ ናይ መጀመርያ ሰብ ዝፈጠሮ እግዚኣብሔር እዩ። እግዚኣብሔር ተመስገን ይኹን። ስለዚ ድሌትካ ዘበለ፣ ጾርካ ዘበለ፣ ሕቶኻ ዘበለ፣ ጸገምካ ዘበለ፣ ሽግርካ ዘበለ፣ ጸብጽቦ ኩሉ ነገራትካ እግዚኣብሔር ተመስገን። ብዛዕባ ውላድካ፣ ብዛዕባ ሃገርካ፣ ብዛዕባ ዓድኻ፣ ብዛዕባ እቲ ደሸግረካ ነገራት ናብ እግዚኣብሔር እሞ ብምጉርምራም ደይኮነ፣ እሞ ብቕርሕንቲ፣ ብቕምታ ደይኮነ፣ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበሪ ብገለ እኳ ኣይትጨነቁ። እግዚኣብሔር ተመስገን ይኹን። ሎም መዓልቲ ካብ ዘጨንቕ ነገራት እስኪ ንውፃእ ብሩኻት ኣሕዋተይ። እግዚኣብሔር ተመስገን ይኹን። ንሕና ነዛ ከተማስ ንፈውሲ ዝተፀዋዕና ሰባሲ ንጭንቀት ክንከውን ኣይንሕሰባ ንነብስና። እግዚኣብሔር ተመስገን ይኹን። ምኽንያቱ በቲ ድህበና ሓይሊ ኢና ንኹሉ ንኽእሎ። ብሓይልኻ ድግበር ነገራት ኣይኮነን። ብክእለትካ ዝብፃሕ ነገራት ኣይኮነን። ብጥበብካ ድብፃሕ ነገራት ኣይኮነን። በቲ ኩሉ ዝኽእሎ ኣምላኽ እንተ ደኣ ናብኡ ተወኪልካ፣ ናብኡ ተጸጊዕኻ፣ እሱ እንታይ ክገብረልካ ከሎ? ከጽንዓካ ከሎ ክትርኢ ኢኻ ማለት እዩ። እግዚኣብሔር ተመስገን ይኹን። ስለዚ እግዚኣብሔር ሰናይ እዩ ብሩኻት ኣሕዋተይ። ኣብ ኩሉ ነገራትና፣ ኣብ ኩሉ ጉዳያትና እግዚኣብሔር ክሓልፍ ሎም መዓልቲ ዕድል ንሃቦ። እግዚኣብሔር ተመስገን ይኹን። ድኹማት ክንመስል ንኽእል ኢና። ብደቂ ሰባት ዘይንሕሰብ ክንከውን ንኽእል ኢና። እግዚኣብሔር ግን ይፈልጠካ እዩ። እግዚኣብሔር ተመስገን ይኹን። ንዓይ እኳ ደሳገረኒ፣ ንዓይ እኳ ኣብዚ መድረኽ እዚ ጠጠው ደበለኒ እግዚኣብሔር። ነብሰይ ይፈልጣ እየ። እግዚኣብሔር ተመስገን ይኹን። ብኸመይ ከም ዝሓለፍኩ፣ ብኸመይ ከ ኣብዚ ቦታ እዚ ከም ዘለኹ። እግዚኣብሔር ግን ኣይሕፍርን እዩ። እግዚኣብሔር ተመስገን ይኹን። ምኽንያቱ ኣብ ዘመኑ ሙሉእ እግዚኣብሔር ኣይሕፍርን እዩ። እግዚኣብሔር ተመስገን ይኹን። ኣብ ዘመኑ ሙሉእ እግዚኣብሔር ምሳኻ እዩ። እግዚኣብሔር ተመስገን ይኹን። ኣነ ድሓልየልኩም ሓሳብ፣ ኣነ ድሓስበልኩም ሓሳብ ካኢሉ ኣብ ኤርምያስ 29:11 ኣነ ድሓስበልኩም ሓሳብ ሲ ይፈልጦ እየ ኢሉ። እቲ እግዚኣብሔር ድሓስበልካ ንዓኻ ሲ ፍሉይ ነገራት እዩ። እግዚኣብሔር ተመስገን ይኹን። ብኣጋጣሚ ይኮንካ ናብዚ ቦታ እዚ ዘለኻ። እግዚኣብሔር ግን ስለ ዝመረፀካ፣ ኣነ ንስኻትኩም ንእግዚኣብሔር መሪፅና ቃል ኣምላኽ ንካፈል ኣለና። ዓለም ብምንታይ ትጭነቕ ኣላ ብሩኻት ኣሕዋተይ? ኣብዛ ሰዓት እዚኣ ዓለም ሲ ብኸመይ ዓይነት ክፍኣት፣ ብኸመይ ዓይነት ጭንቀት፣ ብኸመይ ዓይነት መከራ ትሓልፍ ኣላ? እዚ ግዜ እዚ ግን ናይ እግዚኣብሔር ተስፋ ከነስተንትን፣ ናይ እግዚኣብሔር ምሕረት ክንርኢ፣ ናይ እግዚኣብሔር ጸጋ ክንካፈል ዕድለኛታት ኢና ብሩኻት ኣሕዋተይ። ኣነ ነብሰይ ዕድለኛ ገይረ እየ ዝቆፅራ። እግዚኣብሔር ተመስገን ይኹን። ምሳይ ከዓ ንስኻትኩም ከዓ ዕድለኛታት ኢኹም። እግዚኣብሔር ተመስገን ይኹን። ምኽንያቱ ኣብዚ ዘመን እዚ ነዚ ናይ እግዚኣብሔር ቃል ክንካፈል፣ ነዚ ናይ እግዚኣብሔር ምሕረት ሒዝና ክንመፅእ ካብ መን ኮይንና ኣለና? ካብ እግዚኣብሔር። እዚ ቃል እዚ እኮ ህያው እዩ ብሩኻት ኣሕዋተይ። ምኽንያቱ ነብሲ ወከፍና ሓደ ነገር ኣሎ ዝርዳእኒ። እግዚኣብሔር ተመስገን ይኹን። ንጎ ከምኡ ኢልና ምስ ገለ ኣሕዋት ሸር ንገብር ነርና። ኣብ ነብሲ ወከፍናስ ኣብ ገዛናስ ቴሌቪዥን ኣለዋ። ቴሌቪዥን ክንገዝእ ምስ ከድና እንታይ ኢና ንገዝእ መሲልኩም? ኣብቲ ሾፒን ምስ ከድና እዮም ነቶም ቴሌቪዥን ዝገዝኡ በቃ ብዘደንቕ ነገራት ገይሮም ሸፋፊኖም እዮም ድህቡና። ከይትስብበር ሴፍቲ ድኾነ፣ በቃ ኣሎ። ብኸምኡ ገይሮም እዮም ድህቡና። ኣብታ ውሽጣ ኸ እንታይ ኣላ መሲለኩም? ኮተሊክ ትበሃል ኣላ። በቃ እዚ ማንዋል ኣላ። እዛ ማንዋል እዚኣ ኣብቲ ውሽጢ ኣትያ ዘላ ኩሉ ነገራት እስኻ ሴፍቲ ጌርካ ምስ ኣምጻእካያ ክፍት ኣቢልካ ስቕ ኢልካ ኣይትስቕላን ኢኻ። እንታይ ኢኻ ትርኢ? መፅሓፍ ኢኻ ትግንፅል። ሽዑ ክንዲ ዝቦልቲ እንድሕር ኮይኑ ከቃፅላ እዩ፣ ክንዲ ዝቦልቲ ክትከውን ኣለዋ ኢልካ ባዕልኻ ወሲንካ ኢኻ ተእትዎ ማለት እዩ። ንዓይ ንዓኻትኩም ንኸዓ ማንዋል ህይወትና እዚ እዩ። እዚ ማንዋል ናይ ህይወት እዩ ብሩኻት ኣሕዋተይ። ኣነ ንስኻትኩም ለይትን መዓልትን ምዝ እንተደኣ ኣቢልና ዓሻ ንኹን ደንቆሮ ንኹን በቃ ደንቆርና ዝበሃል ነገራት የለን። ኣብ ምስ ናይ እግዚኣብሔር ቃል እግዚኣብሔር የለብመካ። እግዚኣብሔር ተመስገነ ይኹን። ምኽንያቱ ሓለፋ ብጾትካ ቅብእ ሓጎስ ዝቐብኣካ ናይ እግዚኣብሔር ጸጋ እዩ። እግዚኣብሔር ተመስገነ። ስለዚ እግዚኣብሔር ተመስገነ ይኹን። ሕልፍ ሕልፍ እንዳልና ክንሪአን ኢና። እግዚኣብሔር ተመስገነ። ኣብ መዝሙር ዳዊት 55:2 እስኪ ጥለይ መታን ሓቢርና ክንርኢ። እግዚኣብሔር ተመስገነ ይኹን። ኢየሱስ ክርስቶስ ጎይታ እዩ። ዝጸርካ ኣለኻ ዲኻ ሎም መዓልቲ? ጼርካ ድመጻኻ? ሕቶ ደለካ? ተሸከምካዮ ነገራት ኣሎ ድዩ? እግዚኣብሔር ከዕርፈካ እዩ። እግዚኣብሔር ተመስገነ ይኹን። ምኽንያቱ ቃል ኣምላኽ ከምኡ ስለ ዝኾነ። እንታይ እያ ትብል መሲልኩም እታ ቃል? እግዚኣብሔር ተመስገነ ይኹን። ጾርካ ናብ እግዚኣብሔር ደርብዮ። ደርብዮ እስኪ በልዎ ሎም መዓልቲ። እግዚኣብሔር ተመስገነ ይኹን። ሒዝካዮ ክትመላለስ ዘይኮነስ ደርብዮ። እግዚኣብሔር ተመስገነ ይኹን። ጾርካ ናብ እግዚኣብሔር ደርብዮ። ኢየሱስ ክርስቶስ ጎይታ እዩ። ጾርካ ናብ እግዚኣብሔር ደርብዮ፣ ንሱ ክድግፈካ እዩ። ንጻድቕ ሰንከልከል ክብል ኮቶ ኣይሓድጎን እዩ። እግዚኣብሔር ተመስገነ ይኹን። ጾርኩም ናብ እግዚኣብሔር ደርብይዎ ብሩኻት ኣሕዋተይ። ሎሚ ናብቲ ዝረአ፣ ናብቲ ተስፋ ዝገበርካሉ ነገራት ኣሎ ድዩ? ሎም መዓልቲ ካብኡ ውፃእ ኣቢልካ እግዚኣብሔር ተመስገን ይኹን ናብ እግዚኣብሔር ድርብዮ። እግዚኣብሔር ተመስገን ይኹን። ኣደ ሙሴ ከምኡ እያ ገይራ። ኣደ ሙሴ ሲ ናበይ እያ ደርብያ ተመሲልኩም? ኣብቲ ባሕሪ። የሱስ ክርስቶስ ጎይታ እዩ። ኣብዚ ጥራይ ክከታተል ስለ ዝጸናሕኩ እየ። እግዚኣብሔር ይባርኩም። ኢየሱስ ክርስቶስ ጎይታ እዩ። ስለዚ ጾርና ክንብል ከለና ብዙሕ ነገራት ኢና ንጸውር ብሩኻት ኣሕዋተይ። ኣብዚ ደቂስና ከለና ሲ ናይ ስድራ ቤትና ጼርና ንጓዓዞ ጉዕዞ ኣሎ ብዙሕ ብሩኻት ኣሕዋተይ። ብፍላይ ቂምታን ቅርሕንትን ሓደ ነገር ሎም መዓልቲ ክንናገፈሉ ዝደሊ፣ ኣብ ኣሜሪካ እንተ ደኣ ሃልዩ ሓደ 90 ኪሎ ዝሚዛኑ ደቀየምካዮ እንተ ደኣ ኣሊኻ 90 ኪሎ ኢኻ ተሸኪምካ ኮለል ትብል ኣለኻ። ምኽንያቱ እሱ ደቂሱ ኣሎ። ንሕና ክንናገፍ ኣለና ብሩኻት ኣሕዋተይ። እግዚኣብሔር ተመስገን ይኹን። እግዚኣብሔር ምሕረት ክገብረልና። እዚ ጾር እዩ። እግዚኣብሔር ተመስገን ይኹን። እዚ ጾር እዩ። በቃ ዘይዝፈልጦ ጾር ተሰኪምካዮ ትጓዓዝ። በቃ ኣባኻ ኮይኑ ክትጽሊ እንተደለኻ ምጽላይ ይኸልኣካ፣ ክተሳጉም እንተደለኻ ምስጓም ይኸልኣካ፣ ክትከይድ እንተደለኻ ምኻድ ይኸልኣካ፣ ክትበልዕ እንተደለኻ ምብላዕ ይኸልኣካ። ክዝክሮ ከለኻ ጨጉርኻ ጠጠው ይብል። ብፍላይ ገለገለ ኣዝዮም ደጨንቑኻ ሰባት እንተ ደኣ ኮይኖም ክዝክሮም ከለኻ ሳሰብ። ሎሚ ግን ኣነ ንስኻትኩም ንምእታን ንዓና ክጥዕመና፣ ንዓይ ክጥዕመኒ ኣነ ምሕረት ክገብር ዘለኒ፣ ንዓኻ ክጥዕመካ፣ ንዓኻ ክጥዕመኪ እግዚኣብሔር ተመስገን ይኹን። ስለዚ ናይ እግዚኣብሔር ምሕረት ኣብ ኩሉ ነገራትና እግዚኣብሔር ክረድኣና ማለት እዩ። እግዚኣብሔር ተመስገን ይኹን። እምበር እታ ቁፅሪ 2 ኢለያ ዘለኹ ከዓኒ እግዚኣብሔር ተመስገን ይኹን። ብእግዚኣብሔር ተማዕቆብ፣ ሰናይ ድማ ግበር፣ ኣብታ ሃገር ተቐመጥ፣ እምነትካ ኣድለ። እዚ መዝሙር ዳዊት 37:3። እግዚኣብሔር ተመስገን ይኹን። ኢየሱስ ክርስቶስ ጎይታ እዩ። ብእግዚኣብሔር ተማዕቆብ፣ ሰናይ ድማ ግበር፣ ኣብታ ሃገር ተቐመጥ፣ እምነትካ ኣድለ። ብሩኻት ኣሕዋተይ፣ ኣብ እግዚኣብሔር ክንምዕቆብ ከለና፣ ሰናይ ክንገብር ከለና፣ ሰናይ ክንደልያ ከለና፣ ክንደይ ኢና ክንቀስን መሲልኩም? እግዚኣብሔር ተመስገን ይኹን። ምኽንያቱ ጸኒዕና ኢና ንጸንዕ ማለት እዩ። እግዚኣብሔር ተመስገን ይኹን። እታ መዝሙር ዳዊት እንተ ደኣ ኣንቢብኩማ፣ ኢየሱስ ክርስቶስ ጎይታ እዩ። ኩላ ነገራት እንተ ደኣ ኣንቢብናያ ካብ 3 ስጋብ 7 ዘላ እግዚኣብሔር ተመስገን ይኹን። ብጣዕሚ ናይ ሙሉእ ህይወትና፣ ንሙሉእ ጸጋና እግዚኣብሔር ተመስገን ይኹን። እቲ ኣብ ክርስቶስ ዝነበረ ሓይሊ፣ እቲ ንክርስቶስ ዝተዳለወልና ንዓና፣ ንዓኻትኩምኒ ዝተዳለወ ኣብ ዳዊት ጽፍጽፍ ኣቢሉ ኣምጺእዎ ኣሎ። እግዚኣብሔር ተመስገን ይኹን። ነቲ ናይ ሓድሽ ኪዳን እንነብረሉ ዘለና ሲ ዳዊት ሲ እግዚኣብሔር ተመስገን ይኹን። ንእግዚኣብሔር ሲ ከይረኣየ ስጋዕ ክንደይ ኣሚኑ ከምዚ ይጓዓዝ ነይሩ። እግዚኣብሔር ተመስገን። ኣነ ንስኻትኩም እንዳ እዚ ዋጋ ዝተኸፍለልና እኮ ኢና። ህያው መንገዲ ዝተጸርገ እኮ እዩ ኣብቲ ጽርግያ። ምኽንያቱ እዚ ናይ ሸንኮሌት ወይ ከዓኒ ናይ ቡድሆ ዝበሃል ቦታ ድረኣኹሞ ዶ ትህሉ? ማኪና ሒዝካ ክድይቦ ኣይኮነን፣ ብኡ ብእግርኻ ክትወርድ ኣይትኽእልን ኢኻ። እዚ ምስ ተሰርሐ ግን ማካይን ሒዞም ይድይብዎ ነይሮም። እንታይ ክብል ስለ ዘሎ ኸ? ኣንሕና ከዓኒ እዚ ዝተሰርሐ ጽርግያ ኢና ምኻድ ስኢና ዘለና። ብክርስቶስ ዝተፈጸመ ነገራት እዩ። ንዓይኒ ንዓኻትኩም ንዋጋ ዝተኸፍለልና ኢና። ምኽንያቱ እግዚኣብሔር ጾርኩም ናባይ ደርቢዎ ክብለና ከሎ፣ በቃ ናትካ ደኣ ኣብዚሕኻያ እንዲኻ፣ ሎሚ ኣይቅበለካን እየ፣ ወይ ቀዲሞምኻ በዓል ክስቶ ኣለዉ፣ ንበዓል ክስቶ ተቐቢለ ንዓኻ ኣይቅበለካን እየ ድብል ኣምላኽ ኣይኮነን። ኣበሳና ብዝኸፍአ፣ ሓጢኣትና ብዝበዝሐ ንዓና ይድንግጸልና መልሹ። ነቲ ሕሱር ካብ ኣካላትና ሲ ክንደይ ኣብሊጹ እንታይ ዶ ይገብሮ? ዘይከድኖ። እግዚኣብሔር ተመስገን ይኹን። ስለዚ እግዚኣብሔር ተመስገን ይኹን። ኢየሱስ ክርስቶስ ጎይታ እዩ። ኣብ ኤርምያስ 17 ካብ 7 ስጋብ 8 ደላ ንርኢና። እግዚኣብሔር ተመስገን ይኹን። ኣነ ብዚ ከንብበያ ድሓነይ። ኤርምያስ 17፣ ትንቢት ኤርምያስ 17 ካብ 7 ስጋብ 8። እግዚኣብሔር ተመስገን ይኹን። ኣብ እግዚኣብሔር ዝውከል ትጽቢቱ ኸዓ ኣብ እግዚኣብሔር ዝገብር ሰብ ብሩኽ እዩ። ብሩኻት ኢኹም ኣሕዋተይ። ኣብ ምንታይ ድግበር? ኣብ እግዚኣብሔር ዝውከል ሰብ እዩ እኮ ድብለኩም ደሎ። ኣብ ሰብ ዘይኮነሲ ኣብ እግዚኣብሔር፣ ኣብ ሓይሉ ዘይኮነስ ኣብ እግዚኣብሔር፣ ኣብ ጉልበቱ ደይኮነስ ኣብ እግዚኣብሔር፣ ኣብ ትምህርቱ ደይኮነስ ኣብ እግዚኣብሔር። ኣብ እግዚኣብሔር ዝውከል ትፅቢቱ ከዓ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት ሱራ ኣብ ሩባ ኣቢሉ ዘስፋሕፍሕ ኦም እዩ። ዋዒ እንተ መፀ ኣይትፈርህን፣ ቆፅላ ከዓ ለሚዑ ይነብር። ብዓመት ደርቂ ኣይትትንከርን፣ ካብ ምፍራይ እውን ኣይተቋርፅን። እግዚኣብሔር ተመስገኖ። እዚ ከዓ በነፊት ኣለዎ ማለት እዩ። ኣብ እግዚኣብሔር ሲ መፂና ንዓና ንኽጥዕመና ሲ ኣብኡ ከዓ በነፊት ኣለና። እግዚኣብሔር ተመስገነ ይኹን። ምኽንያቱ ንኢሳቅ ሲ መን እዮም እቶም ድባርኽዎ ዝነበሩ? እቶም ዒሉ ድደፈኑሉ፣ እቶም ሰበይቱ ወሲዶምሉ ዝነበሩ በዓል ኣቤሜሌክ፣ እቶም ተስፋ ደቆራርፅዎ ዝነበሩ፣ በፂሕኻ እንዲኻ ኣልግስ ካባና ረሓቕ ድብልዎ ዝነበሩ፣ ደባጭውሉ ዝነበሩ ሲ እግዚኣብሔር ምስኡ ከም ዘሎ ርዮም ሲ እንታይ ኢሎሞ መሲልኩም? እግዚኣብሔር ምሳኻ ከም ዘሎ ኣርጊፅና ርኢና ኣለና ኢሎሞ። ሕጂ ምሳኻ ኺዳን ንእቶ በልና ኢሎሞ። ምሳኻ ምስምማዕ ይደዋፅ ኢሎሞ። ምዚ ሰብ እዚ ላዕሊ ታሕቲ፣ ምዚ ሰብ እዚ ምቁያቕ፣ ምዚ ሰብ እዚ ምፅራር ድሕሪ ደጊም ኣየዋፃናን ኢሎም። ምኽንያቱ እግዚኣብሔር ምስኡ ከም ዘሎ ርዮም። ጸላኢኻ እግዚኣብሔር ምሳኻ ከም ዘሎ ክርኢ ኣለዎ። እግዚኣብሔር ተመስገነ ይኹን። ኣማኒ እግዚኣብሔር ምስኡ ምህላው እንድሕር ደኣ ደይግለጽ ኣልዩ ኣይዓብን እዩ ዘሎ። እግዚኣብሔር ከዓኒ ብኡ ደስ ኣይብሎን እዩ። ክንዓቢ ኣለና፣ ናብ እግዚኣብሔር ሲ ክንጽጋዕ ኣለና። እግዚኣብሔር ተመስገነ ይኹን። ህላውነት ኣምላኽ ሲ ኣባይና ኣባኹም ሲ ክረአ ኣለዎ። እግዚኣብሔር ተመስገነ ይኹን። ነዚ ኣምላኽ እዚ ኣምላኽካ ኣምላኸይ ክትብል ኮላ ሩት ሲ ኣብ ናእሚ ዝረኣየቶ ነገራት ነይሩ። ኣይደነው ወንጌል መቸም ሒዛ መጽሓፍ ቅዱስ ሰቢኻትላ ገለ ኣይብለናን እዩ። ሓደ ነገር ግን ነይሩ፣ ናይ እግዚኣብሔር ጸጋ ዝረአ ዝወራረስ። ሩት ሪኣቶ ድወረሰቶ ካብ ናእሚ። እዚ ኣምላኽ እዚ የዋፃኒ ኢላ። እግዚኣብሔር ተመስገነ ይኹን። እዚ ኣምላኽ እዚ ኣምላኸይ እዩ፣ ኣብ እትኸድዮ ይኸይድ፣ ኣብ ትኣትውዮ ይኣቱ ኢላታ። እግዚኣብሔር ተመስገነ ይኹን። ከምኡ እያ ክትምህረና ጸኒሓ ሓፍትና። እግዚኣብሔር ተመስገነ ይኹን። ስለዚ እግዚኣብሔር ተመስገነ ይኹን። ቆጽላ ኸዓኒ ከመይ ኢልዋ? እታ ኣብ ሩባ ዝተተኽለት ኦም ሲ በብግዚኡ ትፈሪ። እግዚኣብሔር ተመስገነ ይኹን። ኣብ ዓመት ሲ ክልተ ሰለስተ ግዜ ደእትዉ ሰባት ስለምንታይ እዮም ኣብ ጀርዲናት እንድሕር ተኺሎም? በቃ ማይ እንተራረኺቡ ፍረ ብፍረ እዩ ድኸውን። ስለዚ ኣማኒ ኸዓኒ እግዚኣብሔር ተመስገነ ይኹን። ኣብ እግዚኣብሔር ዝተወከለ፣ ናይ እግዚኣብሔር ተጸጊዐ፣ ናብ እግዚኣብሔር ዝኣመነ፣ ምስ እግዚኣብሔር ሓሳቡ ዝገበረ ሰብ ከዓኒ እናፈረየ እዩ ድፈሪ። እግዚኣብሔር ተመስገነ ይኹን። ከመይ ገይሩ ደኣ እዚ ከምዚ ኮይኑሉ? ካብ እግዚኣብሔር። እግዚኣብሔር ተመስገነ ይኹን። ስለዚ እግዚኣብሔር ተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣብ ማቴዎስ 6:31 ስጋብ 33፣ ማቴዎስ 6። ኢየሱስ ክርስቶስ ጎይታ እዩ። ከምዚ ዝብል ቃል ኣሎ። እግዚኣብሔር ተመስገነ ይኹን። በቃ እግዚኣብሔር ተመስገነ ይኹን። ኢየሱስ ክርስቶስ ጎይታ እዩ። እምበኣርከ እንታይ ክንብል፣ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኩሉስ ኣህዛብ ይደልይዎ እዮም እሞ፣ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውስኸልኩም። እግዚኣብሔር ተመስገነ ይኹን። ሎሚ ኣነ ንስኻትኩምኒ መንግስቲ ኣምላኽ ምድላይ ይኹነልና። እግዚኣብሔር ተመስገነ ይኹን። ነቲ ዘለዓለማዊ ዝኾነ ሓሳብ ኣምላኽ፣ ነቲ ዘለዓለማዊ ዝኾነ ናይ እግዚኣብሔር ሓሳብ። ምኽንያቱ እዚ ናይ መሬት ነገራት ዝረኸብካ እንተረኸብካ፣ ዝበዝሐ እንተበዝሐ፣ ዝሰፍሐ እንተሰፍሐ ዝውዳእ ነገራት እዩ ማለት እዩ። እዚ ድብላዕ ሲ ኩሉ ፍጡር ዝደልዮ እዩ። ኩሉ ፍጡር ማሪሩ ከምፆ ዝኽእል እዩ። ካብኡ ሕልፍ ዝበለ ግን ቅድም መንግስቲ ኣምላኽን ጽድቁን ድለዩ ኢሉና። እግዚኣብሔር ተመስገነ ይኹን። ሎሚ ምድላይ ይኹነልካ ሓወይ። ኣብ ግልኻ ምድላይ ይኹነልካ፣ ኣብ ሓዳርካ ምድላይ ይኹነልካ፣ ኣብ ቤትካ ምድላይ ይኹነልካ። ምቕዳም እቲ በቃ ፍቓድካ ከምቲ ኣብ ሰማይ ፍቓድካ ኣብ ቤተይ ይኹን ድብል ጸሎትሲ ኣብ ነፍሲ ወከፍና ክኸውን እግዚኣብሔር ተመስገነ ይኹን። ኣብ ቤትናስ ፍቓድ ኣምላኽ ክግለጽ እግዚኣብሔር ተመስገነ ይኹን። ናይ እግዚኣብሔር ምሕረት፣ ናይ እግዚኣብሔር ለውጢ በቃ እግዚኣብሔር ተመስገነ ይኹን። እስኻ ጸሊኻሉ ሲ እግዚኣብሔር ተመስገነ ይኹን። ማንም ዘይፍወስ ኣይክህሉን እዩ። እግዚኣብሔር ተመስገን ይኹን። ንስኻ እንዳጸለኻ ከለኻ፣ ብሩኻት ኣሕዋተይ፣ ንሕና ምሳና ዝተዋህበና ጸጋ እግዚኣብሔር ተመስገን ይኹን። ኣዝዩ ማእለያ ዘይብሉ ጸጋ ኢና ተዋሂብና ዘለና። እግዚኣብሔር ተመስገን ይኹን። ክትተክልን ክትነቅልን ስልጣን ዝተዋሃብካ ሰብ እኮ ኢኻ። እግዚኣብሔር ተመስገን ይኹን። ክትምንቁስን ከተብቁልን ሲ ስልጣን ኣለካ ማለት እዩ። እግዚኣብሔር ተመስገን ይኹን። ንኸናፍርና ሲ ኣዚና ኢና ክንጥንቀቐሉ ዝግባኣና። ኣማኒ ከይጸርፈኩም ብሩኻት ኣሕዋተይ፣ ኣማኒ ከይረግመኩም ብሩኻት ኣሕዋተይ። ካብ ኣማኒ ዝወፅእ ልሳን ኣዝዩ ብርቱዕ ክኸውን ይኽእል እዩ። ሎሚ ግን ኣነ ንስኻትኩም ግን ንበረኸት ንጠቐመሉ። ካባይ ዝወፅእ ቃልሲ ንበረኸት ኮይኑ ሲ ንብዙሓት ዓሌታት ንበረኸት ክኸውን፣ ብዙሓት ህዝብታት ሲ ነዚ ሰሚዖም ሲ ናይ እግዚኣብሔር የእዳዎም ከልዕሉ፣ ናይ እግዚኣብሔር ምሕረት ከስተንትኑ፣ ናይ እግዚኣብሔር ህላውነት ክርእዩ። እግዚኣብሔር ተመስገን ይኹን። የሱስ ክርስቶስ ጎይታ እዩ። ሎሚ መዓልቲ ናይ ኣሕዋትና ምምፃእ ኣዝዩ ደስ ዘብል ነገራት እዩ። እግዚኣብሔር ተመስገን ይኹን። ያረድ እዛ ማንቸስተር ብምልእትና ኣብ ሓደ ኮንና ነምልኸሉ ዘመን ርሑቕ ኣይክኸውን እዩ። ብሩኻት ኣሕዋተይ፣ እግዚኣብሔር ተመስገን ይኹን። ኣነ ንስኻትኩምኒ እንተ ደኣ ትኽክለኛ ንእግዚኣብሔር ኣቢልና ኣሕዋትና እዮም። እግዚኣብሔር ተመስገን ይኹን። ኣብ ነብሲ ወከፍ ምህላውና እግዚኣብሔር ተመስገን ይኹን። እግዚኣብሔር ክኸብር እዩ ዝደሊ። እግዚኣብሔር ተመስገን ይኹን። ቅድም ንኣምላኽ እንተ ደኣ ቀዲምናዮ ኣብ ኩሉ ነገራትና ብሓንሳእ ክንነብር ኢና። እግዚኣብሔር ተመስገን ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ተመስገን ይኹን። ኣብ ምውዳእ ገጸ እግዚኣብሔር ተመስገን ይኹን። ኢሳያስ 1 ካብ 18 ስጋብ 19 ዘለዋ ኸዓ እግዚኣብሔር ንዓይ ንዓኻትኩም ንሕተቱ ይብለና ኣሎ። እግዚኣብሔር ተመስገን ይኹን። ንማጎት፣ ጠይቁኒ፣ ሕተቱኒ። እሳ ኣኹላ ኣብታ 38 ኢዮብ እስኪ ኣውፀለይ። 38 ኢዮብ። እግዚኣብሔር ተመስገነ ይኹን። ኢየሱስ ክርስቶስ ጎይታ እዩ። ብሩኻት ኣሕዋተይ፣ ምኽንያቱ ናይ ነብሲ ወከፍና እግዚኣብሔር ይደልየና እዩ። እግዚኣብሔር ተመስገነ ይኹን። ምኽንያቱ እግዚኣብሔር ሲ ኩሉ ግዜ ሰናይ ነገር ንምግባር ልማዱ ዝኾነ እግዚኣብሔር ተመስገነ ይኹን። ባዕሉ ሓቲቱ ሲ ሰባት ክፍትኑኻ ከለዉ መቸም እዞም ብትምህርቲ ዝሓለፍኩም ትፈልጡ ኢኹም። ፈተና ድመፀካ ንኸውድቐካ እዩ ድፍትነካ። ሰንጠረጅ ገይሩ በቃ ኣብ ሳጹኖ እትዩ ሓቢኡ ገለ እዩ ድፍትነካ። እግዚኣብሔር ግን ከምኡ ኣይኮነን። እግዚኣብሔር ክፍትነካ ከሎስ ምሂሩ እዩ ዝፍትነካ። እግዚኣብሔር ተመስገነ ይኹን። እቲ መልሲ ነጊሩ እዩ ዝፍትነካ። እግዚኣብሔር ተመስገነ። ተማጎቱ ኢልና እግዚኣብሔር ተመስገነ ይኹን። ተማጎቱ ክብለና ከሎ ሲ እግዚኣብሔር በቃ ሕተቱኒ ማለት እዩ። እግዚኣብሔር ተመስገነ ይኹን። ስለዚ ደድልየካ ክትሓትት ናብ እግዚኣብሔር ይከኣል እዩ ማለት እዩ። እግዚኣብሔር ተመስገነ ይኹን። ኣብታ ኢዮብ 38 ከምዚ ዝብል ቃል ኣሎ። እግዚኣብሔር ተመስገነ ይኹን። ኢየሱስ ክርስቶስ ጎይታ እዩ። ሽዑ ኢዮብ ንእግዚኣብሔር ካብ ህቦብላ ንፋስ ከምዚ ኢሉ መለሰሉ። ኢዮብ ክምልስ ከሎ ስምዕዎ። እግዚኣብሔር ተመስገነ ይኹን። ብዘይ ፍልጠት ብምዝራቡ ንምኽረይ ዘጸልምቶ መን እዩ? ከም ሰብኣይ ኮንካ ሕቖኻ ተዓጠቕ፣ ኣነ ክጥይቐካ እየ፣ ንስኻ እውን መልሰለይ። ኣነ ንምድሪ ክስርታ ከለኹስ ኣበይ ነበርካ? ኣእምሮ እንተልይካስ ንገረኒ። ነቲ ልክዕ ዝወሰነ መን እዩ? ዒራ ትፈልጦ ኢኻ። ገመድ መለክዒ ኣብ ልዕሊኣ ዝዘርግሐኸ መን እዩ? ከዋኽብቲ ጽባሕ ሓቢሮም ከመስግኑ፣ ኩሎም ደቂ ኣምላኽ እልል ክብሉ ከለዉ፣ መሰረታ ኣብ ምንታይ ተሰረተት? እንዳበለ ይሓቶ ኣሎ። እግዚኣብሔር ተመስገነ ይኹን። ሕጂ ኣብዚ እግዚኣብሔር ሲ ዘደንቕ ነገራት እዩ። ንኢዮብ ሲ ዘገርም ነገራት እዩ ዝዛረቦ ዘሎ ማለት እዩ። እግዚኣብሔር ተመስገነ ይኹን። ኢዮብ ሽዑ ኣብ 42 እንተ ደኣ ኸድና ርኢናዮ፣ እግዚኣብሔር ተመስገነ ይኹን። ኢዮብ ክምልስ ከሎ በቃ ነቲ ናይ እግዚኣብሔር ነገር ብደይ ምፍላጥ ምዝራቡ ብጣዕሚ እዩ ዘገርም። ብሰማዒ እዝኒ ሰሚዐ ነይረ ብዛዕባኻ፣ ሕጂ ግን ብርግጽ ዓይነይ ርእያትካ እያ ኢልዎ። እግዚኣብሔር ተመስገነ ይኹን። ንዓይ ንዓኻትኩም ንኻ ንእግዚኣብሔር ተማጎቱኒ፣ ክትረትዑስ ተማጎቱ ብለና ኣሎ። እግዚኣብሔር ተመስገነ ይኹን። እዛ ናይ ኢሳያስ ከነንብባ ኢና። እግዚኣብሔር ተመስገነ ይኹን። ሽዑ ኣብ ኢሳያስ 1:18፣ 19 ደንብብ ዘለኹ። እግዚኣብሔር ተመስገነ። ሽዑ ምጹ እሞ ንሓድሕድና ንማጎት ይብል እግዚኣብሔር። ሓጢኣትኩም ከም ጁኽ እኳ እንተቐሐ፣ ከም በረድ ክጽዕዱ፣ ከም ዝዋዕውዕ ከኣ እንተ ቂሐ ከም ጻዕዳ ጸብሪ ክኸውን እዩ። ሕራይ እንተበልኩም እንተ ተኣዘዝኩምሲ ጣዕሚ እታ መሬት ጣዕሚ እታ ምድሪ ክትበልዑ ኢኹም። እግዚኣብሔር ተመስገኖም። ንእግዚኣብሔር እምበኣር ሎም መዓልቲ እግዚኣብሔር ተመስገኖም ሕተተኒ ይብለካ ኣሎ። እግዚኣብሔር ተመስገኖም። ዘድልየካ ኢኻ ትሓትት። ሓደ ሓደ ግዜ ጸሎትና ሊሚትድ ንገብረሉ ኢና ባዕልና። ካብዚኣ ስጋ ኣብዚኣ ጥራይ ኣሳግረኒ። ኧረ ንዓዲ እንግሊዝ ጥራይ ኣእትወኒ፣ ንዓዲ እንግሊዝ ጥራይ ኣእትወኒ ኢልና ዝጸለና ሰባት ዶ ንህሉ ንኸውን? ንዓዲ እንግሊዝ ኣይኮነንሲ ካብዛ ሊብያ ጥራይ ኣውጻኒ፣ ካብዛ ባሕሪ ጥራይ ኣውጻኒ ዝበልናዮም ነገራት ነይሩ። ኣምላኽ ድብለና ዘሎ ግን እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ከም ዝኾነ፣ ከም ዘይሕለልን ኢዱኻ ከም ዘይደክምን ኣይፈለጥካን ዲኻ ኢልዎ ንያዕቆብ። ኣብ ኢሳያስ 40:27 ኣለኩም። እግዚኣብሔር ተመስገን ይኹን። ኣብ ኣዕቢኻ ሕተት ሓወይ፣ እግዚኣብሔር ተመስገን ይኹን። በቲ ትኬት ቆሪጽካ ክትከይድ፣ ትኬት ስኢነልካ ጥራይ ክተማርር ዘይኮነሲ፣ ኣየር ወኒንካ ክትከይድ ደኽእል ኣምላኽ እዩ እብለካ ኣለኹ። እግዚኣብሔር ተመስገን ይኹን። እዚ ናትካ ኣእምሮ ኣይውስኖን እዩ እግዚኣብሔር። እግዚኣብሔር ተመስገን። እግዚኣብሔር ክህብ እንተ ደኣ ደልዩ ይህብ እዩ። እግዚኣብሔር ተመስገን። በዚ ምድራዊ ነገራት ንዓና እቲ ዝጠቕመና ስለ ዝህበና እዩ። ምኽንያቱ ንነፍሲ ወከፍና ኣብዚ ኣየር ተድበናስ ኩላና ክንወድቕ ኢና ማለት እዩ። ኣይህበናን። ክንምሃር ኣለና እያ። ምኽንያቱ ኣነ ድሓስበልኩም ሓሳብ ይፈልጦ እየ ክብለካ ከሎ፣ እቲ ድህበካ ሓሳብሲ ይፈልጦ እዩ። ደቅና ወርቂ ደብላጭልጭ ርእዮም፣ ዘይተኣደነ ወርቂ ሃቡና ኢሎም ጫጭ ክብሉ ከለዉ ክንህቦም ንኽእል ኢና። ንኣሽቱ ደቅና ኣይንህቦምን ኢና። ሒዞሞ እንተ ደኣ ወፂኦም ሰባት ንዕኡ ደልዮም ክቐትልዎም እዮም። ሒዞሞ እንተ ደኣ ወፂኦም ከውድቕዎ እዮም፣ ክሰብርዎ እዮም። ሞባይልና እኮ ኣይንህቦም ብሩኻት ኣሕዋት። ኣምላኽ ግዳ መስጋዕ ክንደይ ነቲ ብሉጽ ህይወት ዋጋ ዝኸፈለልካ ንዓኻ፣ ዋጋ ዝኸፈለልካ፣ ደም ወዱ ዝኸፈለልካ፣ ክቡር እኮ ኢኻ ኣብ ቅድሚ እግዚኣብሔር። እግዚኣብሔር ተመስገን ይኹን። ንዓኻ ኖርማል ሂቡ ኣብ ሕማቅ ክትወድቕ ኣይግድፈካን። እግዚኣብሔር ተመስገን ይኹን። ግንባርካ እንተተመልጠ፣ እግርኻ እንተተመልጠ፣ እንተጸለኻ፣ እንተደለኻ፣ ንዓኻ ዘይጠቕመካ፣ ኣብ ሕማቕ ዘውድቐካ ነገራት ኣይህበካን። እቲ ኖ ንዓኻ መልሲ ናይ እግዚኣብሔር። ብሩኻት ኣሕዋተይ፣ ሓደ ሓደ ነገራት ኖ ድበለና እግዚኣብሔር ኣሎ ድዩ? ንዓኻ ግን መልሲ እዩ። እግዚኣብሔር ተመስገን ይኹን። ንዓና ግን መልሲ እዩ። ኣንሕና ንጣልያን ዲኣተናልና ክንደይና ፍንጥራዕ ኢልና፣ ሰባት እንቋዕ ዘይቀተልና፣ ሰባት እንቋዕ ኣብ ሕማቕ ዘይወደቕና። ኖ ኢሉና እግዚኣብሔር ግን። ገንዘብ ኮይና ከፊልና፣ ከመኻትኩም ከምዞም ብኡ ድኸፈሉስ ገንዘብ ከፊልና፣ ድኽፈል ከፊልና፣ ኩሉ ነገራትና ጌርና ኢና። ካብ ሰብና ኣይጎደልናን። እኳ ደኣ ዕጽፊ ደኺምና ንኸውን። እግዚኣብሔር ግን ኖ ኢሉና። ሽዑ ደይበኸየ ሰብ ትህሉ ዶ? የለን። እግዚኣብሔር ግን ድሓስበልካ ሓሳብ ሰናይ ጽቡቕ እዩ። ብሩኻት ኣሕዋተይ፣ እግዚኣብሔር ንዓኻ ድሓስበልካ ሕጂ እውን ሓሳብ ሰናይ ጽቡቕ እዩ። ደይረኸብካዮ ነገራት ዝመስለካ ነገራት ኣሎ ድዩ? ፈጺምካ ኣርባዕተ ነጥቢ ዝገበርካሉ ጸሊኻ ተስፋ ዝቆረጽካዮ ነገራት ኣሎ ድዩ? እግዚኣብሔር ይሰርሕ ኣሎ። እግዚኣብሔር ተመስገነ ይኹን። ናተይ ፍረ ቡን እያ እንዳበልኩም ጥራይ ረእይዋ። እግዚኣብሔር ተመስገነ ይኹን። ስገምኒ ቡኒ መቸም ሓረስታይ እዩ ዝዘርአን። ስገምኒ ቡኒ ክልቲኤን ሓረስታይ እዩ ዝዘርአን። ኣብ መርዓ ጸጋ ዘካፈለና ሓንቲ ጸጋ ሓረጎት ትዝክሯ ትኾን። እዛ ስብከት እዚኣ ኣብ ልበይ ተሪፋ። ስገምኒ ቡኒ ሲ ሓደ እዩ ዝዘርአን፣ ሓረስታይ እዩ ሽሙ ዋንአን። ነቲ ኢንጂነር ኮይኑ ኣይኮነን ቡን ዝዘርእ፣ በቃ ሓረስታይ ሽሙ ሓረስታይ እዩ። ስገም ዝዘርአ ኣብ ሰለስተ ወርሒ እኽሊ ክበልዕ ይኽእል እዩ። ኣብ ራብዓይ ወርሒ ኣብቲ ግራት እንተ ደኣ ከይዱ ሓሰር ክረክብ ኣይክእልን እዩ። እቲ ምግቢ እውን ተበሊዑ ኦረዲ ተደርቢዩ ኣሎ ማለት እዩ። ቡን ዝዘርአ ግን 4 ዓመት 5 ዓመት ፍረ ይርእን እዩ። ድሕሪ 5 ዓመት ዝረኸባ ፍረ ግን ሓንቲ ፍረ ቡን እንተ ደኣ ረኺብካያ፣ ብፍላይ ኣዴታትና ሰጊርካያ ክትሓልፍ ኣይትኽእልን ኢኻ። ብመገዲ ክትቅይር እንተ ደይኮንካ እምበር ቡን ረጊጹ ዝሓልፍ ሰብ የለን። ከይረኣኻያ ማለት እየ፣ እቲ መንገዲ ከማን እምበር እንዳረኣኻያስ ድንን ኢልካ ከተልዕላ ከም ሓንቲ ሳንቲም ማለት። ስለምንታይ? እቲ ደንጉዩ ዝመጽእ ፍረ ኣለዎ። እቲ ብትዕግስቲ ትረኽቦ ናይ እግዚኣብሔር ነገራት ከኣ ንዓኻ ከምኡ እዩ። እግዚኣብሔር ተመስገነ ይኹን። ንዓይ ከምኡ እዩ። እግዚኣብሔር ተመስገነ ይኹን። ስለዚ እግዚኣብሔር ይባርኩም። ምስቲ ግዜና ኣብዚ ኣኽለና ካልእ መዓልቲ ክንቅጽላ ኢና። እግዚኣብሔር ተመስገነ ይኹን። የሱስ ክርስቶስ ጎይታ እዩ። ምኽንያቱ እግዚኣብሔር ይዛረበካ ኣሎ። እግዚኣብሔር ይዛረበኒ ኣሎ። እግዚኣብሔር ይዛረበካ ኣሎ ሎም መዓልቲ። እግዚኣብሔር ተመስገነ ይኹን። ንሱ ንጽድቅኻ ከም ብርሃን ንፍርድኻ እውን ከም ቀትሪ ከውፅኦ እዩ። ንእግዚኣብሔር ሃዲእካ ተጸበዮ፣ በቲ ብመንገዱ ዝሰልጠሉ በቲ ሕሱም ሃቐና ዝፍጽም ሰብ ኣይትኾሪ። እግዚኣብሔር ተመስገነ ይኹን። ሎሚ መዓልቲ እግዚኣብሔር ተመስገነ ይኹን። እስኪ ጾረይ ናባኻ የውርድ ኣለኹ በልዎ። እግዚኣብሔር ተመስገነ ይኹን። ኣቱም ኩልኹም እትጽዕሩ ጾር ዝኸበደኩም ኣነ ኸኣ ከዕርፈኩም እየ ዝበለ እግዚኣብሔር ሎሚ ብስም ወድኻ ኢየሱስ ክርስቶስ እዚ ጾር እዚ ኣባኻ ደርቢናዮ ንወፅእ ኣለና በልዎ። እግዚኣብሔር ተመስገነ ይኹን። እዚ ጾር ሒዝክዮ ድመጻኺ ኣብዚ ደርቢዮ። እግዚኣብሔር ተመስገነ ይኹን። እሱ ዝሓለ ኣምላኽ እዩ። እግዚኣብሔር ተመስገነ ይኹን። ኣነ ጸውዕኒ ኢልና እግዚኣብሔር ተመስገነ ይኹን። ድለዩኒ ኢልና እግዚኣብሔር ተመስገነ ይኹን። ኣቦ ነመስግነካ ኣለና። ግሩም ዝኾነ ግዜ ስለ ዝሃብካና ተመስገን። እንሆ እግዚኣብሔር ኣምላኽ ኣብዚ ኣብ መንጎና እግዚኣብሔር ኣምላኽ ክመፁ እናደለዩ ብዝተፈላለየ ነገራት ዘይመፁ ኣሕዋትና ደጊምና ንዓኻ ነረክበካ ኣለና። እንሆ ብስም ወድኻ ኢየሱስ ክርስቶስ ቃልካ ህያው እዩ እሞ እግዚኣብሔር ኣምላኽ እዩ። ብቓልካ ጌርካ ክትፍውሶም እግዚኣብሔር ኣምላኽ፣ ንዝሓመመ ክትፍውስ እግዚኣብሔር ኣምላኽ እዩ። ተስፋ ዝቖረጸ ተስፋ ክትሓድስ እግዚኣብሔር ኣምላኽ እዩ። ኣብዛ መዓልቲ እዚኣ እግዚኣብሔር ኣምላኽ እዩ። ተኣወጀ ኣዋጅ ኩሉ እግዚኣብሔር ኣምላኽ ኣብ ልዕሊ ኣመንቲ ከባኹሮምን ከታርፎምን ዝመጽእ ዘበለ እግዚኣብሔር ብስም ወድኻ ኢየሱስ ክርስቶስ ስኻ ኣሊኻ ንቓልካ ግን እግዚኣብሔር ኣምላኽ ክሰምዑ፣ ናብ ቃልካ ግን እግዚኣብሔር ኣምላኽ ከቕልቡ እግዚኣብሔር ኣምላኽ ንነፍሲ ወከፍና ክትረድኣና ጽልይ ኣለኹ። ስለ ኩሉ ነገር ተመስገን።